ካብ ገብረ መድህን كما يتمسيو زينا كسمعكم حيلتات تግራይ ምስ ሰራዊት ግንባር ናጽነት ኦሮሞ ብሓባር ንምስራሕ ኣብ ስምምዕነት ዝበጽሑ ሃገርን ህዝብን ናብ ገደል የእቱን ዘሎ ናይ ጥፋት ሓይሊ ንምውጋድ እዩ ክብል ንርእሱ መንግስቲ ክልል ትግራይ ኢሉ ዝጽውዕ ኣብ ዘውጽኦ መግለጺ ፍሊጡ ቤት ጽሕፈት ቀዳማይ ሚኒስተር ትማሊ ኣብ ዝሃቦ መግለጺ ንባዕሉ ሰራዊት ናጽነት ኦሮሞ ኢሉ ዝጽውዕ መንግስቲ ድማ ሸኔ እናበለ ዝጽውዖን ሕወሓትን ሓቢሮም ክሰርሑ ዕላዊ ምግባሮም ሓድሽ ነገር ኣይኮነን ክብል ገሊጽ እዩ እቲ መግለጺ ኣብ ክልል ዓፋር ኣብ ልዕሊ ሰላማዊ ዜጋታት በጽሑ ዝተባሃለ ጉድኣት ብዘይ ሻራዊ ዓለም ለኻዊ ትካል ክጻረይ ድማ ሓቲቱ ኣሎ ሙሉጌታ ጽባሃ ሓጺር ጸብጻብ ልይኹልና ኣሎ ብሽም መንግስቲ ትግራይ ዝወፀ ኣብዚ መግለጺ ናይ ክልል ሓይልታት ምስ ሰራዊት ግንባር ነጻነት ኦሮሞ ብሓባር ምዃን ንምቅላስ ኣብ ስምምዕነት ከም ዝበጽሑ ብዕሊ ይገልጽ እቲ መግለጺ እቲ ስምምዕነት ዝተበጽሐ ሃገርን ህዝብን ናብ ገደል የእቱ ዘሎ ናይ ጥፋት ሓይሊ ጉጅለ ኣብይ ኣሕመድ ኢሉ ዝጸውዖ መንግስቲ ፌደራል ንምውጋእ ከም ዝኾነ ድማ ገሊጾሎም እቲ ስምምዕነት ብቐጻሊ ጉዕዞ ዝሃገር ቁኑዕ ንምግባርን ምስ ካልኦት ሓይልታት ድማ ንምትሕብባር እምበር ንዝኾነ ህዝቢ ዘነጻጸረ ኣይኮነን ኢሉ ካልኦት ህዝብታት ድማ ነቲ ስምምዕነት ክትሓባበሩ ሓቲቶሎም ሕወሓትን ሰራዊት ግንባር ነጻነት ኦሮሞ መንግስቲ ፌደራል ድማ ሸኔ ኢሉ ዝጽውዖ ሓይሊ ብፓርላማ ኢትዮጵያ ግብረ ሽበራውያን ተባሂሎም ዝተሰየሙ ምዃኖም ይፍለጥ ኣብ ክልል ዓፋር ኣብ ልዕሊ ንጹሃን ዜጋታት በጽሑ ዝተባሃለ ጉድኣት ብሓይልታት መንግስቲ እዩ ተፈጺሙ ብምባል እቲ መግለጺ ከሲሶሎም ሰራዊት ትግራይ ኣብ ዝተቆጻጸሮም ቦታታት ብህዝቢ ምትሕባር ይግበረሉ ዝበለ እቲ መግለጺ እቲ ሰራዊት ድማ ብስነ ምግባሩ ዝተፈለጠ ኣብ ልዕሊ ሰላማዊ ሰባትን ታሪካዊ ሓድግታትን ጉድኣት ንከይበጽሖም ዝከላኸል እዩ ኣብ ክልል ዓፋር ኣብ ልዕሊ ሰላማዊ ዜጋታት በጽሑ ዝተባሃለ ጉድኣት ብዓለም ለኸ ዘይሻራዊ ኣካል ክጻረይ ድማ እቲ መግለጺ ሓቲቶሎም ነዚ እውን መንግስቲ ትክልል ከም ዝተሓባበር ይገሊጹ ብኻሊእ ዜና ሓይልታት ትግራይ ኣብ መስመር ወልድያ ወረታ መጥቃዕቲ ብምክያድ ከተማ ንፋስ መውጫ ከም ዝተቆጻጸሩ ወታደራዊ ኮማንድ ሰራዊት ገሊጾሎም እቲ ኮማንድ ጮጮሆ ብተወሳኺ እውን ደብረ ዘቢጥ ዝተባሃለ ከባቢታት ካብ ሰራዊት ምክልኻል ኢትዮጵያን ፍሉይ ሓይሊ ኣምሓራን ከም ዘልቀቐ ኣፍሊጦሎም ትማሊ ብልጽግና ኣምሓራ ኣብ ዘውጽኦ መግለጺ ናብ ወልድያን ንፋስ መውጫን ከባቢታት ሸሊኹ ዝኣተወ ሓይሊ ተደምሲሱ እዩ ምባሉ ይፍለጥ ንድምፂ ኣሜሪካ ሙልጌታ ጽባሃ መቐለም ቤት ጽሕፈት ቀዳማይ ሚኒስተር ትማሊ ኣብ ዝሃቦ መግለጺ ንባዕሉ ሰራዊት ናጽነት ኦሮሞ ኢሉ ዝጽውዕ መንግስቲ ድማ ሸኔ እናበለ ዝጽውዖን ሕወሓትን ሓቢሮም ክሰርሑ ዕላዊ ምግባሮም ሓዱሽ ነገር ኣይኮነን ክብል ገሊጽ እዩ ቀዳሞት መስረቲ ግንባር ናጽነት ኦሮሞ ነቲ ናይ ጥፍኣት ሕብረት ኢለን ዝገለጾ ከም ዝኹንንዎ ኣይጠራጥርን ክብላ ሓላፊት ፕረስ ቤት ጽሕፈት ቀዳማይ ሚኒስተር ብለይነ ስዩም ተዛሪበን እየን ናይ ዩናይትድ ስቴትስ ፕሬዚዳንት ኣብ ዝወሳኒ እዋን ንፍሉይ ልኡኽ ጀፍሪ ፌልትማን ናብ ኣዲስ ኣበባ ክምለሱ ከም ዝሓተትዎም ኣብ ዋይት ሃውስ ኣማኻሪ ሃገራዊ ጸጥታ ፕሬዚዳንት ጄክ ሱሊቫን ገሊጾም ንሶም ብትዊተር ኣብ ዝዘርግሕዎ መልእኽቲ ንኣዋርሕ ዘለቐ ኩናት ናብዛ ዓባይ ሃገር ብተወሳኺ ውግእ ዘይድሕን ግዙፍ መከራን ምክፍፋልን ኣስዒቡላ እዩ ኢሎም ኩሎም ወገናት ብቕልጡፍ ናብ ናይ ልዝብ ጠረጴዛ ክምለሱ ንጽውዕ ኢሎም بتمساسال زينا بصحفة وهاب قال مينستر قدات وصا يونايتد ستيتس تمالي أبزوصو حصير مجلسي أبقرنا أفريكا فلوي لأخ يونايتد ستيتس جيفري فيلتمان كاب 15 ساب 24 نحاسة كل تشين 21 قواطرة فرنجي ناب جيبوتي إثيوبيان حبرات عرب إماراتسن كم زقوا عزو قاليز الله فلوي لأخ فيلتمان مسعلو السبب سلطان سلستين هاجرات تراخيبهم يونايتد ستيتس سلام نمتببعن مرققان بالسقنا قرن أفريكا كتدقفن زلو عدلات نمزر الرابي يبلت مجلسي ኣብ ክልል ትግራይ ብዛዕባ ተፈጺሙ ዝበሃል ጾታዊ መግሃስቲ ብኣምነስቲ ኢንተርናሽናል ዝወፀ ጸብጻብ ብቐጥታ ናይ መሰኻኽር ቃል ዝሓዘ ዘሰንብድ መልክዕ ኩናት ትግራይ እዩ ክብሉ ኣብ ሴኔት ዩናይትድ ስቴትስ ላዕለዋይ ኣባል ኮሚቴ ርክባት ወጻኢ ዝኾኑ ሴኔተር ጂም ሪስድ ኣብ ትዊተር ገሊጾም መንግስቲ ኢትዮጵያ ነዚ ጸብጻብን ኣብ ትግራይ ቅድሚ ሎሚ ንዝወፁ ጸብጻባት ሰብኣዊ መግሃስትን ዝሃቦ ናይ መጀመርያ ግብረ መልሲ ዝሕብሮ መንግስቲ ኣብ መላእቲ ሃገር ንዘለዉ ብርክት ዝበሉ ግጭታትን ሰብኣዊ ቅልውላዋትን ጸማም እዝኒ ይህቦ ከም ዘሎ እዩ ይብል እቲ ናይ ትዊተር መልእኽቲ ክሕደት ምዝባዕን ንተኣማንነት ጉጅለታት ሰብኣዊ መሰላት ምጥቃዕን ናይቲ መንግስቲ ተኣማንነት ዘሽርሽርን ኣብ ኢድ ኣብቲ ኩናት ይሳተፉ ዘለው ተዋሳእቲ ዕላማ ኮይነን ዘሰቅቕ መከራ ይወርደን ንዘለዋ ደቂ ኣንስትዮ ዘለዎ ዕሽሽነት ዝገልጽን እዩ ይብል እቲ ናይ ትዊተር መልእኽቲ ኩናት ካብ ዝተኻየደሎም ከባቢታት ዞባ ሰሜን ወሎ ብሄረሰብ ዋግ ኽምራ ክልል ዓፋርን ተመዛቢሎም ኣብ ከተማ ደሴ ዝሰፈሩ ልዕሊ 20,000 ሰባት እቲ ሕብረተሰብ ናይ ዕለት ምግቡ ምክፍፋል ምጅማሩ ናይ ደቡብ ወሎ ዞባ ሓደጋ ምክልኻልን ውሕስነት ምግብን ቤት ጽሕፈት ገሊጹ ናይቲ ክልል ምክልኻል ሓደጋን ውሕስነትን ምግቢ ኮሚሽን ኣብ ግንባራት ወልድያን ጎንደርን
ናይ ህልውና ወፍሪ ይካየዳሎ ብዝበሎ ወፍሪ ዝተመዛበሉ ሰባት ልዕሊ 4 ሚልዮን ከም ዝበጽሐ ኣፍሊጡ ይብል ጸብጻብ መስፍን ኣራጌ። ኣብ ክልል ኦሮሚያ ዞባ ምዕራብ ኣርሲ ወረዳታት ሽራሮን ሻላን ብሰንቂ ድርቂ ጥሜት መኽሳቱ ነበርቲ ከባቢ ገሊጾም ናይቲ ዞባ ኣመራርሓ ስራሕ ስግኣት ሓደጋ ንሬድዮ ድምፂ ኣሜሪካ ከም ዝሓበርዎ ክሳብ ሕዚ ኣብተን ክልተ ወረዳታት ልዕሊ 400,000 ህዝቢ ንጥሜት ተቃሊዖም ኣለዉ ኢሎም ናይቲ ክልል ኣመራርሓ ስራሕ ስግኣት ሓደጋ ብወገኑ ኣብቲ ዞባ ገለ ወረዳታት እቲ ጸገም ተኸሲቱሎ ግን ክሳብ ሎሚ ብጥሜት ዝሞተ ሰብ የለን ኢሉ ይብል ጸብጻብ ፀሓይ ዳምጠው። ኣብ ኢትዮጵያ ነበርቲ ድሬዳዋ ናይ ምግቢ ተንከፍ ዝኾኑ ፍርያት ዋግኦም ብምንሃሩ ከምዚ ተማረሩ ገሊጾም መምሕዳር ድሬዳዋ ግን ይወስዶም ኣለኹ ብዝበሎም ስጉምትታት ዋጋ ሸቐጣት ይረጋጋእ እዩ ዘሎ ይብል። ናይታ ከተማ ሰበስልጣን ዋጋ ሸቐጣት ሙሉእ ብምሉእ ናብቲ ዝነበሮ እንተዘይተመለሰ እውን ዝተረኣየ ብዘይ ኣገባብ ምውሳኽ ዋጋ ምቁፅጻር ተኻኢሉሎ ምባሎም ጸብጻብ ኣዲስ ቸኮል ይሕብር። ጉጅለ ህዝባዊ ዲፕሎማሲ ኢትዮጵያ ብሰንኪ ሃገራዊ ኩነታት ጸጥታ ትኩረቱ ውሽጣዊ ኩነታት ኢትዮጵያ ከም ዝገብር ኣፍሊጡ ዓለም ለኻዊ ማዕኸናት ዜና ንዝፍንዎ ናይ ሕሶት ሓበሬታ ዝበሎ ጸብጻባት ከም ዘድህብ እውን ገሊጹ ኣሎ። ህዝቢ ትግራይ ንደቁ ኣብ ኩናት ንከየእትዎም መልእኽቲ ከሕልፍ እውን ይብል እቲ ጉጅለ። ናይ ኣዲስ ኣበባ ወኪልና መለስካቸው ኣመሃ ዝለኣኾ ሪፖርት በትረ ስልጣን ካቕርቦ እዩ። ቅድሚ 10 ዓመት ከም ዝተመስረተ ዝግለጸሉ እቲ ጉጅለ ዲፕሎማሲ ብዛዕባ ዓብዪ ግድብ ህዳሴ ኢትዮጵያ ኣብ ጎረባብቲ ሃገራት እናኸደ ብዛዕባ መርገፂ ኢትዮጵያ እቲ ጉዳይ ብቐረባ ንዝምልከተን ሃገራት መብሪ ከም ዝሃበ ይገልጽ። ኣብዚ እዋን እዚ ተመሳሳሊ ነገራት ምፍጻም ኣገዳሲ እኳ እንተነበረ እዋናዊ ሃገራዊ ኩነታት ግና ሓድሽ ኣንፈት ምስዓብ ግድን ገይርዎ ኣለዎ የብሉ ኣባላት እታ ጉጅለ። ካብ አባላት መርሕነት ሓደ አቶ ጥበቡ በለጠ ከምዚ ይብሉ። አሁንም በሰሜን ኢትዮጵያ ያለው ችግር ብዙ ህዝብ ለአደጋ የተጋለጠበት ሁኔታ አለ። ኣብ ሰሜን ኢትዮጵያ ዘሎ ጸገም ብዙሕ ህዝቢ ንሓደጋ ዝተቃልዐሉ ኩነታት ኣሎ። ንኢትዮጵያ ዘፋለጡ ቅርስታትን ቤተ እምነትን ከም ኣብያተ ክርስቲያናት ላሊበላ ዝበሉ ኣብ ሓደጋ ዝወደቐሉ ኩነታት ኣሎ። ስለዚ ነዞም ሓደጋታት ብምንካይ ኣብ መንጎ ሕብረተሰብ ምርድዳእ ንክህሉ ገበነኛታት ናብ ፍርዲ ንክቐርቡ ጸቕጢ ምፍጣር ንሉዓላዊነት ኢትዮጵያ ዝዳፍኡ ኩነታት ሱዳናውያን ንደውና ጥሒሶም ኣትዮም ኣለዉ። ፐብሊክ ዲፕሎማሲ ነዞም ኩነታት ብደረጃ ሃገር ክሰርሓሎም እዮም ዝበሉ። ኣካቢ እታ ኮሚቴ ኣቶ ጌታቸው ጥበበ ብወገኖም ሕወሓት ብፓርላማ ኢትዮጵያ ጉጅለ ሽብር ተባሂሉ ቅድሚ ምስያሙ እቲ ነገር ብሰላማዊ ኣገባብ ንክዛዘም ተበግሶ ከም ዝነበረ ጠቂሶም እንተኾነ ሃገራዊ ኩነታት ሎሚ እናተጋደደን እናበኣሶን ስለዝመፀ እቲ ጉጅለ መርገፂኡ ብግልፂ ንክገልጽ ከም ዘገደዶ ኣቶ ጌታቸው ኣይከወሉን። ብመንጽር እዚ ጉጅለ ህዝባዊ ዲፕሎማሲ ዓለም ለኻዊ ሚድያታት አንጻር ኢትዮጵያ የቃልዕኦ ኣለዋ ንዝበልዎ ጉጉይ ሓበሬታ ክምክቶ ኢሎም በዓለም አቀፍ ደረጃ ባፈጠጠ መልኩ ግልጽ በሆነ መልኩ ብደረጃ ዓለም ዓይኑ ዘፍጠጠ ብግልፂ ሕብእብእ ዘይብሉ መርገፂ ዝሓዙን ኤቲክስ ዘይብሎምን ዓለም ለኻዊ ሚድያታት ኣብ ልዕሊ ሃገር ዝወፈረሉ ግዜ እዩ። ትሕሱ ኣለኹም ኢልና ኣሰርና ክነንብር ኢና እዮም ዝበሉ። ውግእ ዘስዓቦ ጥፋት ኣበርቲዖም ዝገለጹ እቶም ኣቦ መንበር ነቶም እምቢ ባህልትን ልዕሌና ተዋጋእ የለን ዝብሉ መርሓቲ ሕወሓት ህዝቢ ትግራይ ደቁ ንኸይግብር መልእኽቲ ኣመሓላሊፎም ኣለዉ ይብል መለስካቸው ኣምሃ ዝለኣኾ ሪፖርት። ናይ ሕጊ በዓል ሙያ ጠበቃን ዓብዱልጀባር ሑሴን ኣማውታ ዝተፈላለየ ሓበሬታ ይወፅእ ከም ዘሎ ተፈሊጡ። ሓኦም ንመዋቲ ኣቶ ሱልጣን ሑሴን ተወቂዖም ከም ዝሞቱ ክገልጹ ከለዉ ናይ ኣዳማ ከተማ መምሕዳር ሓላፊ ጸጥታ ብወገኑ ብዝተኻየደ ምርመራ ኣብ ናይ ኣቶ ዓብዱልጀባር ኣስከሬን ዝረኣይ ደም ይኹን ቁስሊ ከም ዘየለ ናይ ኣዳማ ሆስፒታል ኣረጋጊጹሎ ይብል። ካብ ሚኒሊክ ሆስፒታል ክሳብ ሕዚ ውፅኢት ከም ዘይበጽሖ ገሊጹ ኣሎ። ናይ ዓብዱልጀባር ፈታዊን ኣብ ኣዳማ ሆስፒታል ሓኪም ዝኾኑን ዶክተር ሆራ ከም ዝተዛረብዎ ግን ኣቶ ዓብዱልጀባር ኣብ ከንፈሮም ደምን ቁስልን ይረኣይ ከም ዝነበረ ገሊጾም ኣለዉ። 5 ናሓሰ 2013 ዓ.ም ህይወቶም ዝሓለፈ ኣቶ ዓብዱልጀባር ክሳብ ህይወቶም ዝሓለፈ ኣብ ቤት ማእሰርቲ ናይ ዝርከቡ ኣቶ ጀዋር መሐመድ፣ ኣቶ በቀለ ገርባን ካልኦት እሱራትን ጠበቃ ብምዃን ይሰርሑ ነይሮም። ካብ ቤት ማእሰርቲ ናይ ዝወፁ ኣቶ ልደቱ ኣያሌው እውን ጠበቃ ነይሮም። ኣቶ ዓብዱልጀባር ብናይ ጥብቅና ምዮኦም ንዝተፈላለዩ ሰባት ፍትሒ ክረኽቡ ብነፃ ኣገልግሎት ይህቡ ከም ዝነበሩ ጸብጻብ ፀሓይ ዳምጠው ይገልጽ።
ኣብ ሰሜን ኢትዮጵያ ስጋት ግጭት እናወሰኸ ኣብ ዝመጸሉ ፈረንሳይ ምስ ኢትዮጵያ ዝነበራ ወታደራዊ ስምምዕ ምቁራጻ ነቲ ጉዳይ ቅርበት ዘለዎም ክልተ ምንጭታት ብምጥቃስ ኣጃንስ ፍራንስ ፕረስ AFP ሎማዓንቲ ዓርቢ ጸብጺቡ ብመሰረት እቲ ኣብ መንጎ ፕሬዚዳንት ፈረንሳይ ኢማኑኤል ማክሮንን ቀዳማይ ሚኒስተር ኢትዮጵያ ኣብይ ኣሕመድን ኣብ መጋቢት 2019 ኣቋጽራ ፈረንጂ ዝተፈረመ ሓበራዊ ወታደራዊ ውዕል ፈረንሳይ ንኢትዮጵያ $100 ሚልዮን ኣሜሪካ ክትሕግዛ እዩ ነይሩ ወታደራዊ ሓገዝ ፈረንሳይ ንምህናጽ ሓይሊ ባሕሪ ኢትዮጵያ እዩ ክውዕል ተመዲቡ ነይሩ እቲ ሕዚ ከም ዝፈረሰ ዝንገረሉ ዘሎ ስምምዕ ነቲ ወታደራዊ ስምምዕ ንምስራዝ ዝደፍአ ምኽንያት ኣይተገለጸን ዘሎ ነዚ ወረ ዝፈነወ ኣገልግሎት ዜና ፈረንሳይ ግን ብሰንኪ እቲ ኣብ ትግራይ ዝካየድ ዘሎ ኩናትን ስእነት ጸጥታን ምዃኑ ኣስፊሩሎ ሱዳንን ኣብ ዘሄግ ዝመደብሩ ዓለም ለኸ ቤት ፍርዲ ገበንን ብዛዕባ ንመራሒ ሱዳን ነበር ዑመር ሓሰን አልበሽር ናብ ቤት ፍርዲ ምርካቡ ብሓሙስ ተሰማሚዖም በሽር በቲ ኣብ እዋን መሪሕነቶም ኣብ ዳርፉር ዝተፈጸመ ህይወት ኣስታት 300,000 ዜጋታት ወሲዱ ልዕሊ 2.5 ሚልዮን ድማ ዘመዛበለ ገበናት እዮም ተኸሲሶም ዘለዉ እቲ ናይ 2003 ኣቋጽራ ፈረንጂ ኩናት ዳርፉር ብሕቡራት መንግስታት ገበናት አንጻር ሰብኣውነት እዩ ተጸዊዑ መንግስቲ ዚምባብዌ ምሉእ ክታበት ኮቪድ-19 ንዝወሰዱ ኣመንቲ ኣብ ቤት እምነት በኣካል ቀሪቦም ስሩዕ መደባቶም ክገብሩ የፍቅድ ኣምበር 10% ካብ በዝሒ ህዝባ ጥራይ ከቲባ ኣብ ዘላ ሃገር ግን እቲ ውሳነ ንኻልእ ፖለቲካዊ ረብሓ እዩ ክብሉ ኣመንቲ ይጠራጠሩ ኣለዉ ኣብ መወዳእታ ቀዳመይቲ ሚኒስተር ኒውዚላንድ ጃኪንዳ ኣርደርን መንግስተን ንኮቪድ-19 ናይ ምጥፋእ ስትራቴጂ ምስርሑ ከም ዝቕጽለሉ ኣፍሊጠን ኒውዚላንድ ኣብ ዓለም ዝበርትዐ ናይ ኮቪድ-19 ናይ ምቁጽጻር ኣገባብ እትኽተል ሃገር እያ ዜና ኣብዚ ይፍጸም እዚ ሬድዮ ድምፂ ኣሜሪካ እዩ ድሕሪ ዜና ናብ ዘሎ ፈለማይ ጸብጻብና ክንሓልፊና ሚኒስተር ሳይንስን ትምህርትን ኢትዮጵያ ኣብ ክልል ትግራይ ካብ ዝርከባ 4 ዩኒቨርሲታት ልዕሊ 10,000 ተማሃሮ ክወፁ ከም ዝገበረ ኣፍሊጡ እቶም ተመለስቲ ተማሃሮ ምስ ምግቢ ተተሓሒዙ ቀረብ እናውገደሉ ተመጸ እኳ እቲ ህዝቢ ግን ይተሓባበሮም ምንባሩ ተዛሪቦም ኣለዉ ሚኒስተር ሳይንስን ላዕለዋይ ትምህርትን ኣብቲ ሎሚ ዘውፅኦ መግለፂ ተመረቕቲ ዓመተ ትምህርቲ 2013 ዝነበሩ ተምሃሮ ዘይዛዘምዎ ትምህርቲ ዛዚሞም ዝምረቕሉ ኩነታት ከም ዘመሓራርየሎም እውን ሓቢሩሎ ንጸብጻብ ኬኔዲ ኣባተ ሳረፍሳይ ሒዛቶላ ሚኒስትር ሳይንስን ላዕለዎት ትምህርትን ስጋብ ትማሊ 6 ነሓሰ ኣብ ውሽጢ 6 ሰሙን ኣብ ክልል ትግራይ ካብ ዝርከቡ ዩኒቨርሲታት መቐለ ኣኽሱም ዓዲግራትን ራያን ዝነበሩ 10,164 ተምሃሮ ካብቲ ክልል መውፅኡ ኣብ መርበብ ፌስቡክ ሓቢሩ ካብቶም ተመለስቲ ተምሃሮ ሓንቲ ዝኾነትን ኣብ ዩኒቨርሲቲ መቐለ ካምፓስ ዓይደር ተምሃሪት ሕክምና ዝነበረት ገሊላ ሸዋፍራው ንባዕሎም ሓይልታት ትግራይ እናበሉ ዝጽውዑን መንግስቲ ድማ ሓይልታት ሕወሓት ዝብሎም ንከተማ መቐለ ምቁጽጻሮም ስዒቡ ኣብ ልዕለቶም ተምሃሮ ዝተፈጥረ ስግኣት ክትገልጽ ከላ እንደገቡ መኪነበት በነጋታው ኔትወርክ ጠፋ መብራትን ጠፋ مسأتو نصبحيتو نيتورك تقاريتو بزح تحقواسن سعسعيتن نيرو أبت أوان بطعم فرحنا نيرنا دحرجن الناس أنحمس كده حقوسهم يمزقلتو نيرو من برنا عنا خقود زدل خمزة اللي تردينا دحرسهم سبات تجراي كتكنت أليا هاجر كتكونيا زبل ورا خنافس بمجمارو تمهارو بوعلم كوزو كخدو جميرهم زبزح تمهاري وزي نيرو دحرجن اتمحبرسب تأكيبو دقنا عندكم أيتجنن وصولكم تمهارو يلومنا يا زبلت أبي يونيفرسيتي عديغرات رابعي عامت تمهاري حكمنا زنبرة دما ناتنائيل جرما حيلي مكلخال إثيوبيا كاب تخلل مسواتة تفاتيرو زنبرة سقاتن دحر دما زوخوانن زي الرخوبيهم يبل ያለው ሰው ደግሞ በጣም ሲጨነቅ ነበር ያው ዛለው ነገር ቱራውን ብሎ ስለሚያስቡ ኣብዚ ዘሎ ሰብ ኣብኡ ክህሉ ዝኽእል ነገር ጽቡቕ ኣይኸውንን ኢሉ ስለ ዝሓስብ ይጭነቁ ነይሮም شعن شعي نيرو حيل مكلخال مسواتو فولي حيل تجراي نت خامباس كنا ختما نخلص تقاطع صروا كاون دحر سلاماو منقسقاسي نيرو ولا نختمان وصنيرنا ابت كامباسون مسانا نيروم زفرح نغراي نبرن ايزبالام تمتم هارو ابتي مس في او اي بسلك زغبر وصاني حيت مس مغبته تحيزو قربات قسبقسنا قنس مسمصه حزب تجراي ابتي اصقام اوان ابغونم كويني تحبابرو منباريم ززاربو يخون امبر اتوم تملست تمهارو نابتوم كمهارو لهم زصنحو يونيفرسيتاتنا مخادلت كم زيبلهم محازوتمون تمساسال سمعت كم زلهم قليصوم يوم ሚኒስትር ሳይንስን ላዕለዎት ትምህርትን ኢትዮጵያ ኣብ ዘውፅኦ መግለጺ ተመረቕቲ ዓመተ ትምህርቲ 2013 ዝኾኑ ተምሃሮ ዩኒቨርሲቲታት
መቐለ ዓዲግራት ኣኽሱምን ራያን ዘይዛዘምዎም ተግባራት ትምህርቶም ንኽዛዝሙን ዝምረቕሉ ኩነታትን ከም ዘመዓራሪ ገሊጹ እዩ ብዛዕባ ካብቲ መራቕቲ ወፃእኒ ዘለዉ ተምሃሮ እተን ዩኒቨርሲታት ግን እቲ መግለጺ ዝበሎ ነገር የለን ቪኦኤ ነዚ ጉዳይ ኣመልኪቱ ካብቲ ሚኒስተር ተወሳኺ መብርህ ንምርካብ ዝገበሮ ተደጋጋሚ ጻዕሪ ኣይሰለጠን መንግስቲ ኢትዮጵያ በይናዊ ምቁራጽ ተጻብኦ ድሕሪ መእዋጁን ሰራዊተይ ካብ ክልል ትግራይ ኣውፅኤ ምባሉን ስዒቦ ስድራ ኣብተን ኣብ ክልል ትግራይ ዝርከባ ዩኒቨርሲታት ዝርከቡ ተምሃሮ ሻቕሎት ፈጢሮም ምጽንሖም ዝዝከር እዩ እቲ ሚኒስተር ሎሚ ኣብ ዘውፅኦ መግለጺኡ ኣብ ክልል ትግራይ ዝርከባ ዩኒቨርሲታት ዝጸንሑ 10164 ተምሃሮ ምስ ፌደራልን ፖሊስ ክልል ዓፋርን ብምትሕብባር ክወጹ ምግባሩ ኣፍሊጡ ይኹን እምበር ሕዚ እውን ኣብቲ ክልል ዝተረፉ ተምሃሮ ምህላዎምን ዘይምህላዎምን ግን ኣብቲ መግለጺ ኣይተሓበረን ኣብ ክልል ትግራይ ዝርከቡ ዩኒቨርሲታት ኣብ ዝሓለፈ ወርሒ ዝነበሮም በጀት ከም ዝወድኡን ካብ መንግስቲ ፌደራል እውን ከም ዘይተላኣኸሎም ገሊጾም ካብ መወዳእታ እቲ ወርሒ ጀሚሩ ብዛዕባቶም ተምሃሮ ሓላፍነት ከም ዘይወስዱ ኣፍሊጦም ምንባሮም ዝዝከር እዩ እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ ንጉዳይ ስደተኛታት ኤርትራውያን ኣብ ኢትዮጵያ ብሕልፊ ከዓ ኣብ ክልል ትግራይ ኣመልኪቱ ነዊሕ ከዛርብ ጸኒሑ እዩ ዝተፈላለዩ ጸብጻባት ከም ዘመልክትዎም እቶም ኤርትራውያን ስደተኛታት ግዳይ በበይኖም መጥቃዕታት ክኾኑ ጸኒሖም እዮም ነዚ ዝምልከት ካብ ቤት ጽሕፈት ኮሚሽን ስደተኛታት ሕቡራት ሃገራት ወይ ከዓ UNHCR ሪጅናል ኮሚኒኬሽን ኦፊሰር ንዝኾነት ሚርስ ፌዝ ከሲና ካብ ኬንያ ከም ዘዘራረብናያ ይፍለጥ ምኒ ኣፈወርቅያ ነቲ ቃለ ምልልስ ኣካይዳቶ ናብ ኣኸስግረኩም ኩነታት እቶም ኣብ ትግራይ ዘለዉ ኤርትራውያን ስደተኛታት ከመይ ከም ዘሎ ዶ ክትሕብረኒ ዝብል እዩ ንሚስ ፌዝ ከሳኒ ዘቕረብኩላ ፈላማይ ሕቶ ዝሃበቶ መልሲ The situation around the two refugee camps, Mai Aini and Adi Harush camp, of course, has been very worrying for us as UNHCR because بحلفك ኩነታቶም ኣብ ማይ ዓይንን ዓዲ ሓሩሽን ዝርከቡ ስደተኛታት ንላዕለዋይ ኮሚሽን ስደተኛታት ኣዝዩ ኣሻቒሉ ይጸኒሑ እዚ ዝገብሮ ቀንዲ ምኽንያት ከዓ ኣብ ውዑይ ግጭት ዝርከቡ ቦታ ብምዃኑ እዩ ኮሚሽን ስደተኛታት ካብ 13 ሓምለት ሒዙ ናብዘን ማዓስከራት መስመር ክረክብ ከናዲ ጸኒሑ እዩ ድሕሪ ነዊሕ ዝርርብ ግን ኣብ 30 ሓምለት ጥራይ ኮሚሽን ስደተኛታትን ካልኦት መሻርክትን ኣብ ዓዲ ሓሩሽን ማይ ዓይንን መስመር ክረክቡ ክኢሎም ኩነታት እቲ ማዓስከር ኣዝዩ ኣሰካፊ ምዃኑ ምግማት ኣየጸግምን ኮሚሽን ስደተኛታት መሰረታዊ ቀረባት ከም እኽሊ ዘይቲ ማይን ካልኦትን ከባጽሕ ክፍትን ጸኒሑ እዩ ካልኦት መሻርክቲ ኣካላት እውን ናብቲ ቦታ ዘድልዩ ቀረባት ክዕድሉ ኣብ ጻዕሪኦም ጸኒሖም እቲ ኩነታት ኣዝዩ ኣሰካፊ እዩ ኮሚሽን ስደተኛታት ግን ኩሉ ዝከኣሎ ይገብር ኣሎ ክትብል መሊሳ ቀጻሊ ሕቶይ ጸጥታት ማዓስከር ስደተኛታት ብሕልፊ ድማ እተን ክልተ ማዓስከራት ሕጂ ከመይ ኣሎ ዝብል እዩ ዝሃበቶ መልሲ As you may understand, the security situation in the region of Tigray is quite fluid. ክትግምት ይኸም እትኽእል ኩነታት ኣብ ትግራይ ቀልጢፍ እዩ ዝለዋወጥ ዘሎ ገለ ካብቲ እንሰምዖ ሓበሬታ ካብቶም ስደተኛታት ባዕሎም ሰራሕተኛታት ወሃብቲ ኣገልግሎትን ኣብኡ ዘሎ መስኻኽርን ወይ ከዓ ካልኦት ኣካላት ከተጻርዩ ከቢድ እዩ ሓደ ክብሎ ዝኽእል ግን ሕጂ ኣብ ክልቲኡ ማዓስከራት ተዛማዲ ርግኣት ኣሎ እዚ ማለት ግን ዋላ እኳ ምስቶም ስደተኛታት ምርኻቢ ከኣል ዳ እምበር ምስ ስእነት ጸጥታ ከባቢ መሰረታዊ ቀረባት ንምርካብ ግን ገና ኣጸጋሚ እዩ ዘሎ እቲ ኩነታት ተቀያያሪ እዩ ዘሎ ምስ ኩሉ ሕጽረታትን ማሕለኻታትን ግን ዝከኣለና ክንገብር ንሰርሕ ኣለና ኢላ ቀጻሊ ሕቶይ ከዓ ቅድሚ ቀረባ ግዜ ኣብ ኣዲስ ኣበባ ዝርከቡ ኤርትራውያን እቶም ማዓስከራት ስደተኛታት ናብ ውሕስ ቦታ ክግዕዙ ሰላማዊ ሰልፊ ካይዶም ነይሮም እቲ ክግዕዙሉ ዝሕሰብ ዘሎ ቦታ ኣብ ክልል ኣምሓራ ድዩ ዝኸውን ዘሎ ንዚ ሕጂ እቲ ኩናት ናብ ክልል ኣምሓራን ዓፋርን መልሓሙ እቲ ቦታ ክሳብ ክንደይ ውሕስ እዩ ዝብል እዩ ዝሃበቶ መልሲ for several months UNHCR has been working with the government of Ethiopia to identify ንዝሓለፈ ዋርሕ ኮሚሽን ስደተኛታት ውሕስ ቦታ ከናዲ ንመንግስቲ ኢትዮጵያ ክሓቶ ጸኒሑ እዩ እቲ ዕላማ ናብ ካልእ ውሕስ ስፍራ ንምግዓዞም እዩ ካብ 26 ሰነ ኣትሒዝና ድማ ኣብ ከባቢ ዳባት ዝተባሃለ ቦታ ናይ ክልል ኣምሓራ ቦታ ተፈልዩልና ኣሎ ሕጂ ከዓ ኣብ ዓለም ወሽ ዝበሃል ቦታ ሓድሽ ማዓስከር ንምቋም ኣበርቲዕና ንሰርሕ ኣለና እዚ ማዓስከር ኣሳት 25000 ስደተኛታት ክሕዝ ትጽቢት ዝግበሮም ምስ መንግስቲ ኢትዮጵያ ከም እንሰርሕ መጠን እዚ ሓድሽ ቦታ ንስደተኛታት ውሕስ ክኸውን ከም ዘለዎ ንሕናን ካልኦት መሻርክትናን ንሰርሓሉ ኣለና
ጸጥታዊ ውሕስነት ጥራይ ዘይኮነስ ካልእ መሰረታዊ ቀረባት ዝርከበሉ ቦታ ክኸውን እውን ኣብ ምስራሕ ኢና ዘለና ኢላ ኣስዒበ ንምስ ፌዝ ካሲና ዘቕረብኩላ ሕቶ እቲ ኩናት ሕጂ ናብ ክልል ኣምሓራ እውን ይልሕም ብምህላው ምስቲ ዘሎ ስእነ ጸጥታ ካልእ ዝሓስኩሞ ውሕስነት ኣሎ ድዩ ምዚ ኣብ ባይታ ዘሎ ኩነታት ካልእ ኣማራፂ እውን እንተልይኩም ዝብል እዩ ምስ ካሰኒ ዝሃበቶ መልሲ The plan right now is to ensure that we make sure that the Alam Watch site is safe enough for refugees. እቲ መደብ እዚ ንሰርሖ ዘለና ማዓስከር ኣለም ዋች ንስደተኛታት ውሕስ ምዃኑ ምርግጋጽ እዩ ምዝ ዝኸይድ ዘሎ ኩናት ብተቐዲሙ ዝመጽእ ውሕስነት ጸጥታ ስለ ዝኾነ ንዕኡ ከረጋግጹልና ምስ መንግስቲ ኢትዮጵያ ንሰርሕ ኣለና ምስ ገስጋስ እቲ ኩናት ግን ሕጂ ዘሎ ቀዳምነት ነቶም ስደተኛታት ብቁልጡፍ ናብ ዝወሓሰ ቦታ ምግዓዝ ኢላላ ኣስዒበ ዘቕረብኩላ ሕቶ ኣቐዲመ ጠቒሰዮ ከም ዝነበርኩ ኣብ ቀረባ እዋን ንምግዓዝቶም ስደተኛታት ዝምልከት ሰላማዊ ሰልፊ ተኻይዱ ነይሩ ካልእ ምጥቃስ ዘድልዮ ድማ ኣብ ትግራይ ዘሎ ምምሕዳር ምግዓዝቶም ስደተኛታት ብድልየቶም ክኸውን ከም ዘለዎ መግለፂ ውፅኡ ነይሩ ስለዚ እቶም ስደተኛታት ብዛዕባ ምግዓዞም ኣፍልጦን ድሌትን ከም ዘለዎም ተሓቲቶም ድዮም ዶስ መንግስቲ ኢትዮጵያ ዝብሎ ጥራይ ዝኸውን ዝብል እዩ ዝሃበቶ ምላሽ No, as we mentioned, it's very voluntary, and so it depends on what the refugees want. ኣይኮነን ከም ዝጠቐስክዮ ኣብ ፍጹም ድሌቶም ስደተኛታት ዝቡርኮስ እዩ እቶም ስደተኛታት እንታይ ይደልዩ ኣብ ጉዳይ ኢትዮጵያ ጥራይ ዘይኮነስ ሓፈሻዊ ፖሊሲ ኮሚሽን ስደተኛታት እዩ እቶም ስደተኛታት ናብ ካልእ ሃገር ክኸዱ ወይ ድማ ናብ መበቆላዊ ስድሮኦም ክምለሱ ምሉእ ፍቓድ ክህልዎም ኣለዎ ስለዚ ከዓ ምስቶም ስደተኛታትን ወኪላትን መንዮም ናብ ተሓድሽ ማዓስከር ኣለም ዎች ክግዕዙ ፍቓደኛታት ዝኾኑ ኣብ ምዝርራቢና ዘለና ኣብ ርእሲኡ ከዓ ዳሕራይ እቲ ማዓስከር ምስ ቆመ ውሕስ መሰጋገሪ መስመር ክንረክብ ንሰርሕ ኣለና ኩሉ እዚ ናይ ምግዓዝ መስርሕ ግን ብድልየትን ፍቓድን እቶም ስደተኛታት እዩ ዝኸውን ክትብል መሊሳ It depends on what the refugees want. ኣስዒበ ዘቕረብኩላ ሕቶ ቅድሚ ሓፂር እዋን ኮሚሽን ስደተኛታት ኣብ ልዕሊቶም ስደተኛታት መጥቃዕቲ ይወርድ ከም ዘሎ መግለፂ ውፅኡ ነይሩ እቲ ኩናት ካብ ዝጅመር ንድሓር ብበበይኖም ሓይልታት ግፍዒ ክወርዶም ከም ዝጸንሐ ክዝረብ ጸኒሑ እዩ ነዚ ዝምልከት ብወገን ኮሚሽን ስደተኛታት ዝካየድ ምርመራ እንተልዎ ክትሕብርኒ ዶ ዝብል እዩ ዝሃበቶ መልሲ As UNHCR, our mandate is basically to conduct protection monitoring, and in this protection monitoring exercise, ከም ኮሚሽን ስደተኛታት መጠን ዕዮና ድሕነትን ምክትታል ውሕስነትን ስደተኛታት እዩ ዝኾነ ነገር ክጓንፍ ከሎ እቶም ስደተኛታት ወይ ከዓ ካልእ ኣካላት ንሓትትን ኩነታት ክንከታተል ንፍትንን ሕጂ ነቲ ዘሎ ኩነታት ዘኽብዶ ግን እቲ ቦታ ኩናት ዝካየዶ ቦታ ምዃኑ እዩ ኣብ ልዕሊ ስደተኛታት ግፍዒ ክፍጸም ከሎ ግን ናብቶም ዝምልከቶም ኣካላት ኢና እንመርሖን ምጽራይ ክግበር ምክትታል እንገብረሉን ነዚ ጉዳይ ዝምልከቶም ከዓ መንግስቲ ኢትዮጵያ ኮሚሽን ሰብኣዊ መሰላት ኢትዮጵያን ካልኦት ኣህጉራውያን ትካላትን ከም ሂማን ራይትስ ዋችን ኣለዉ ከም ኮሚሽን ስደተኛታት መጠን ግን ቀዳምነታትና እቶም ስደተኛታት ውሑሳት ምህላዎምን መሰረታዊ ቀረባት ምርግጋጽን ይኽትብል መሊሳ humanitarian partners. ቀጽለ ዘቕረብኩላ ሕቶ ሕጂ ኣብቲ ማዓስከር ስደተኛታት ክንደይ ሰባት ከም ዘለዉ ቁጽሪ ኣለክዶ ዝብል እዩ ዝሃበቶ መልሲ So I do know that there are about 23,000 refugees in both Mai Aini and Adi Harush. ኣብ ክልቲኡ ማዓስከራት ማይ ዓይንን ዓዲ ሓሩሽን ብድምሩ ኣስታት 23,000 ስደተኛታት ኣለዉ ክትብል መሊሳ ቀጽለ ዘቕረብኩላ ሕቶ እቶም ኣብ ማዓስከራት ሽመልባን ሕንጻጽን ዝነበሩ ልዕሊ 20,000 ዝበጽሑ ስደተኛታት እንታይ ኣሎ ድሃዮም ቅድሚ ገለ እዋን ቤት ጽሕፈትኩም ኣብቲ ቦታ ከም ዘለዉ መግለፂ ውፅኡ ነይሩ ብዛዕባ ብሓይሊ ናብ ኤርትራ ዝተመልሱ ስደተኛታት ምህላዎም እውን ይዝረብ እሞ ብዛዕባኦም እንታይ ክትብልና ትኽእል ዝብል እዩ ዝሃበቶ መልሲ So again, because of the volatile security situation, and as we say, because those two camps, Hitsas and Shimalba, እቲ ኩናት ገና ኣብ ከይዲ ብምህላው ምጽራይ ኣጸጋሚ እዩ ዘሎ ማዓስከራት ሽመልባን ሕጻጽን ኣብቲ ኩናት ተደምሲሰን እየን ስለዚ እምበኣር ነቶም ኤርትራውያን ስደተኛታት ሃለዋቶም ንምፍላጥ ኣዝዩ ኣጸጋሚ ይገብሮም ኮሚሽን ስደተኛታት ብጉዳይ ዞም ስደተኛታት ኣዝዩ ተሻቒሉ እዩ ዘሎ ምስ መሻርክቲ ኣካላት ንኣብነት ከም ቤት ጽሕፈት ጉዳይ ስደተኛታትን ተመለስትን ኢትዮጵያ ኣራ ሃለዋቱ ዞም ስደተኛታት ንምርካብን ዘድሊ ሓገዛት ንምብጻሕን ክንሰርሕ ጸኒሕና ኢና ሕጂ እውን ኣለና ክትብል መሊሳ these two camps and try and provide life-saving assistance. ዝቕጽል ሕቶይ ከዓ ብዛዕባቶም ናብ ኤርትራ ብዘይድሌቶም ተመሊሶም ዝበሃሉ ኸ ምስ መንግስቲ ኤርትራ ዝገበርኩሞ ምዝርራባት ኣሎ ድዩ ዝብል እዩ ዝሃበቶ መልሲ At the moment, no, because our priority is actually to provide assistance within the TP region. ክሳብ ሕጅስ ኣይፋልናን
ቀዳምነትና ዘሎ ነቶም ኣብ ኢትዮጵያ ዘለዉ ስደተኛታት ንምሕጋዝ እዩ ከም ዝፍለጥ ኣስታት 96,000 ኤርትራውያን ስደተኛታት ኣስታት 600,000 ዝበጽሑ ኣብ ውሽጢ ትግራይ ዝተመዛበሉ ተጋሩን ስለ ዘለዉ ቀዳምነታትና ናብ ኣቶም እዩ ዘሎ ክትብል መሊሳ ዝቐጸለ ሕቶይ ካብ ኩናት ሃዲሞም ናብ ኣዲስ አበባን ካልእ ውሕስ ቦታታት ክልል ኣምሓራን ዝኸዱ ኤርትራውያን ዳሕራይ ተገፊፎም ናብ መዓስከራት ከም ዝምለሱ እሞ ንዝኸፍእ ሓደጋ ዘቃልዕ ኩነታት ይገጢምዎም ኮሚሽንኩም ኣንጻር ግዱድ ምምላስ ምትእትታው ክገብር ፈቲኑ ነይሩ ዶ ዝብል እዩ ዝሃበቶ መልሲ We don't have information on that. The only information we have about Eritrean refugees ብዛዕባ እዚኦም ሓበሬታ ይነበረናን እቶም ትካልና ዝፈልጦም እቶም ኣብ ኣዲስ አበባን ትግራይን ዘለዉ ስደተኛታት እዮም ንዓኣቶም ከዓ ብዛዕባ ድሕነቶም ንምርግጋጽ ክንሰርሕ ጸኒሕና ቀዳምነታትና ከዓ ምስቶም ዝምልከቶም ኣካላት መንግስቲ ብምትሕብባር ሃለዋት እቶም ስደተኛታት ምግባርን ናብ ውሕስ ቦታ ዝግዕዘሉ መንገዲ ምንዳይን ክትብል መሊሳ and so that has been our main priority to actually work ዝቐጸለ ሕቶይ ብወገን ፌደራላዊ መንግስቲ ኩናት ክኸፍት ምዃኑ ሎሚ መግለጺ ኣውጪኡ ነይሩ እቲ ኩናት ናብ ካልኦት ክልላት ይልሕም ከም ዘሎ መጠን ውሕስነት የለን ትካል ኮሚሽን ስደተኛታት ነቶም ስደተኛታት ናብ ሳልሳይ ሃገር ንምግዓዞም መደብ ኣለዎ ዶ ዝብል እዩ ዝሃበቶ መልሲ I mean at the moment resettlement is not in our immediate plans because as I said our priority at the moment is to provide ሕጂ ዘሎ ቀዳምነታትና ናብ ሳልሳይ ሃገር ንምግዓዝ ዘይኮነስ ነቶም ኣብ ትግራይ ዝርከቡ ኤርትራውያን ስደተኛታትን ኣብ ውሽጢ ዓዲ ዝተመዛበሉ ተጋሩን እሞ ክንበጽሖም እንኽእል ናይ ህይወት ኣድሕን ሓገዝ ንምቕራብ እዩ እቲ ኩነታት ከመይ ከም ዝምዕብል ርኢና ከዓ ናብ ካልእ ርሑቕ መደባት ክንሓስብ ንኽእል ንኸውን ኢላላ ብድሕሪኡ ዘቕረብኩላ ሕቶ ቅድሚ እቲ ኩናት ክሳብ 96,000 ዝበጽሑ ስደተኛታት እዮም ነይሮም እቶም ኣብ ማይ ዓይንን ዓዲ ሓርሽን ዝርከቡ ስደተኛታት ኣብ መፋረቕ 20,000 እንተኾይኖም እቶም ዝተረፉ ኣስታት 70,000 ዝበጽሑ ስደተኛታት ከ ኣበይ እዮም ዘለዉ ደሃዮም ኣለክዶ ዝብል እዩ ነዚ ዝሃበቶ መልሲ Yeah, I mean, as I said before, because of just how the complicated security situation and the conflict in the... Mr. Zaid ዝነበረ ኩናት ሃለዋትቶም ስደተኛታት ንምፍላጥ ኣዝዩ ኣጸጋሚ ነይሩ ከምቲ ዝበልክዎ ማዓስከራት ሽመልባን ሕጻጽን ስለ ዝተደምሰሳውን ደሃይቶም ኣብኡ ዝነበሩ ስደተኛታት ምፍላጥ ኣይተኻእለን ሕጂ ክንረኽቦም እንኽእል እቶም ኣስታት 23,000 ዝበጽሑ ስደተኛታት ኮይኖም ናብ ውሕስ ቦታ ከነግዕዞም ንጽዕር ዘለና ኢና ብሰንኪቲ ኩናት ከዓ ሃለዋት እቶም ካልኦት ስደተኛታት ንምፍላጥ ኣጸጋሚ እዩ ንዝምልከቶም ኣካላት መንግስቲ ኢትዮጵያ ደሃዮም ንምግባር ግን ኣብ ምስራሕ ኢና ዘለና ክትብል መሊሳ ኣስዒበ ዝሓተት ክዋሕቶ ኩነታት እቶም ኣብ ኣዲስ አበባ ዘለዉ ስደተኛታት ከመይ ይመስል በዓላቶም መጺኦም ዝምዝገቡ ኣለዉ ድዮም ዝብል እዩ ነዚ እውን ዝሃበቶ መልሲ The refugees themselves have been coming voluntarily to register with UNHCR and UNHCR. بعلاتهم እቶም ስደተኛታት እዮም ብወለንተነኦም መጽኦም ክምዝገቡ ጸኒሖም ኮሚሽን ስደተኛታት ከዓ ገለ ሓገዛት ክገብረሎም ጸኒሑ ንኣብነት ነቶም ዝመጹና ስደተኛታት መለለይ ወረቐት ስደተኛታት ክንህብ ጸኒሕና እዚኣቶም ካብ ትግራይ ሃዲሞም ዝመጹ ስደተኛታት እዮም እቲ እንህቦ ናይ ስደተኛታት መለለይ ወረቐት ን3 ዓመት ዝጸንሕ እዩ ስለዚ እቶም ብፍቓዶም ናብ ኣዲስ አበባ ዝርከብ ቤት ጽሕፈትና ዝመጹ ስደተኛታት ይውስኺ ዘሎ ክትብል መሊሳላ ኣብ መወዳእታ ዘቕረብኩላ ሕቶ ብዛዕባቶም ኣብ ኣዲስ አበባ ዝርከቡ ኤርትራውያን ስደተኛታት ቁጽሪ ኣለክዶ ክንደይ ዝበጽሑ እዮም ዝብል እዩ ዝሃበት ንመልሲ ከዓ ካብ 4 ክሳብ 7 ነሐሴ UNHCR 831 ከም ዝመዝገበን ጊዜያዊ ናይ 3 ዓመታት ሰነዳት መለለይ ወረቐት ከም ዝሃቦም ሓገዝ ሓዊሱ ኣገልግሎት ሓለዋ ከም ዝገብረሎምን እቶም ስደተኛታት ሕሳብ ባንኪ ክኸፍቱ ከም ዝኽእሉን ገሊጻላ Thank you so much, Minia, and all the best. Thank you so much, Ms. Faiz Hassani from Nairobi. Same to you. Thank you. بزنبار نايلومي عربي حفشاو مدلواتنا فاتيمنا لنا قلع من سنبتن فنولنا اختكتاتلونا نعدمكم تكتاتلونا تدليكم زحالفكم مالتيو اب ويب سايتنا اتيكم tigrinya.voanews.com ميلكم اتيكم او فنونا كتركبونا تخليكم كم او ون اب فيسبوك بزنبار مينا كاب قبر مدهن كما يتمسيو زينا كسمعكم حيلتا تግራይ ምስ ሰራዊት ግንባር ናጽነት ኦሮሞ ብሓባር ንምስራሕ ኣብ ስምምዕነት ዝበጽሑ ሃገርን ህዝብን ናብ ገደል ይእቱን ዘሎ ናይ ጥፋት ሓይሊ ንምውጋድ እዩ ክብል ንርእሱ መንግስቲ ክልል ትግራይ ኢሉ ዝጽውዕ ኣብ ዘውጽኦ መግለጺ ፍሊጡ ቤት ጽሕፈት ቀዳማይ ሚኒስተር ትማሊ ኣብ ዝሃቦ መግለጺ ንባዕሉ ሰራዊት ናጽነት ኦሮሞ ኢሉ ዝጽውዕ መንግስቲ ድማ ሸኔ እናበለ ዝጽውዖን
ሕወሓትን ሓቢሮም ክሰርሑ ዕላዊ ምግባሮም ሓድሽ ነገር ኣይኮነን ክብል ገሊጹ እዩ። እቲ መግለጺ ኣብ ክልል ዓፋር ኣብ ልዕሊ ሰላማዊ ዜጋታት በፂሑ ዝተባሃለ ጉድኣት ብዘይ ሻራዊ ዓለም ለኻዊ ትካል ክጻረይ ድማ ሓቲቱ ኣሎ። ሙሉጌታ ጽባሃ ሓፂር ጸብጻብ ልኢኹልና ኣሎ። ብሽም መንግስቲ ትግራይ ዝወፀ ኣብዚ መግለጺ ናይቲ ክልል ሓይልታት ምስ ሰራዊት ግንባር ነጻነት ኦሮሞ ብሓባር ምዃን ንምቅላስ ኣብ ስምምዕነት ከም ዝበጽሑ ብዕሊ ይገልጽ። እቲ መግለጺ እቲ ስምምዕነት ዝተበጽሐ ሃገርን ህዝብን ናብ ገደል የእቱ ዘሎ ናይ ጥፋት ሓይሊ ጉጅለ ኣብይ ኣሕመድ ኢሉ ዝጸውዖ መንግስቲ ፌደራል ንምውጋእ ከም ዝኾነ ድማ ገሊጾሎም። እዚ ስምምዕነት ብቐጻሊ ጉዕዞ ዝሃገር ቁኑዕ ንምግባርን ምስ ካልኦት ሓይልታት ድማ ንምትሕብባር እምበር ንዝኾነ ህዝቢ ዘነጻጸረ ኣይኮነን ኢሉ ካልኦት ህዝብታት ድማ ነቲ ስምምዕነት ክትሓባበሩ ሓቲቶሎም። ሕወሓትን ሰራዊት ግንባር ነጻነት ኦሮሞ መንግስቲ ፌደራል ድማ ሸኔ ኢሉ ዝጽውዖ ሓይሊ ብፓርላማ ኢትዮጵያ ግብረ ሽበራውያን ተባሂሎም ዝተሰየሙ ምዃኖም ይፍለጥ። ኣብ ክልል ዓፋር ኣብ ልዕሊ ንጹሃን ዜጋታት በፂሑ ዝተባሃለ ጉድኣት ብሓይልታት መንግስቲ እዩ ተፈጺሙ ብምባል እቲ መግለጺ ከሲሶሎም። ሰራዊት ትግራይ ኣብ ዝተቆጻጸሮም ቦታታት ብህዝቢ ምትሕባር ይግበረሉ ዝበለ እቲ መግለጺ እቲ ሰራዊት ድማ ብስነ ምግባሩ ዝተፈለጠ ኣብ ልዕሊ ሰላማዊ ሰባትን ታሪካዊ ሓድግታትን ጉድኣት ንከይበጽሖም ዝከላኸል እዩ ኢሉ ኣብ ክልል ዓፋር ኣብ ልዕሊ ሰላማዊ ዜጋታት በፂሑ ዝተባሃለ ጉድኣት ብዓለም ለኸ ዘይሻራዊ ኣካል ክጻረይ ድማ እቲ መግለጺ ሓቲቶሎም። ነዚ እውን መንግስቲ ክልል ከም ዝተሓባበር ይገሊጹ። ብኻሊ ዜና ሓይልታት ትግራይ ኣብ መስመር ወልድያ ወረታ መጥቃዕቲ ብምክያድ ከተማ ንፋስ መውጫ ከም ዝተቆጻጸሩ ወታደራዊ ኮማንድ እቲ ሰራዊት ገሊጾሎም። እቲ ኮማንድ ጮጭሆ ብተወሳኺ እውን ደብረ ዘቢጥ ዝተባሃለ ከባቢታት ካብ ሰራዊት ምክልኻል ኢትዮጵያን ፍሉይ ሓይሊ ኣምሓራን ከም ዘልቀቐ ኣፍሊጦሎም። ትማሊ ብልጽግና ኣምሓራ ኣብ ዘውፅኦ መግለጺ ናብ ወልድያን ንፋስ መውጫን ከባቢታት ሸሊኹ ዝኣተወ ሓይሊ ተደምሲሱ እዩ ምባሉ ይፍለጥ። ንድምፂ ኣሜሪካ ሙልጌታ ጽቡሃ መቐለም። ቤት ጽሕፈት ቀዳማይ ሚኒስተር ትማሊ ኣብ ዝሃቦ መግለጺ ንባዕሉ ሰራዊት ናጽነት ኦሮሞ ኢሉ ዝጽውዕ መንግስቲ ድማ ሸኔ እና